ሓደ ተመክሮ ንሓደ ኣሞራ ወሲዶም ምስ ደረውህ እንቋቑሖ ናይ ኣሞራ ምስ ጨቐውት ከም ዝዓቢ ገይሮሞ። ልክዕ ከምቶም ጨቐዊት ናይ ደርሁ ድማ ክንቀሳቐስ ጀሚሩ። እቲ ምንታይ ምስ ድኹማት ወይ ከዓ ጨቓዊት ድኹማት ማለት ኣይኮነን፣ ግን ምስ ትሕት ዝበለ ኣካይዳ ትኸይድ እንተነይርካ፣ ንሱ ድማ ኮይኑ ተመክሮ ንላዕሊ ክትነፍር ከም ትኽእል ኣይትፈልጥን። ስለዚ እቶም መካየድትኻ ታሕቲ ወይ ከዓ ትሕት ዝበለ ኣተሓሳስባ እንድሕር ኣልይዎም፣ ምስቶም ላዕሊ ዝነጥሩ ወይ ንላዕሊ ገጾም ክኸዱ ዝደልዩ ሰባት ደኣ ክትጽንበር ኣለካ እምበር፣ ኣብኡ ምስኦም ክትነብር የብልካን። እምበኣርከስ እዚ ኣሞራ ናይ ኢንቫይሮንመንት ናቱ፣ ናይ ከባቢኡ፣ ናይቲ ዝረኣዮ ተመክሮ ናቱ ግዳይ ኮይኑ ማለት እዩ። ስለምንታይ ላዕሊ ብሰማይ ክነፍር እናኸኣለ እንከሎ ብዘይ ፍልጠቱ ኣብ ታሕቲ ይነብር። ስለዚ ንሕና እውን ከምኡ ኢና። እቲ ዘለና ክእለት፣ እቲ ዘለና ፍልጠት ምስቶም ክመጡና ዝኽእሉ ሰባት ወይ ከዕብዩና ዝኽእሉ ሰባት ደኣ ክንከውን ኣለና እምበር፣ ምስቶም ታሕቲ ሒዞምና ኮፍ ኢሎም ናይ ቀደም ዕላላት ክዕልሉ ዝደልዩ ምስኦም ክንከውን